ሰላም ሰላም ሰላም! ዋው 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 ዋው! የሱስ ክርስቶስ ጎይታ እዩ! ዋው ሃሌሉያ! ሰላም ንዓኹም ይኹን ብሩኻት ሰባት፣ ከመይ ትኾኑ? ኣነ እግዚኣብሔር ኣምላኽ ይመስገን ጽቡቕ ኣለኹ። ዋው የሱስ የፍቅረኩም እዩ። ብሩኻተይ ተባረኹ። ኣዝየ ዝሕጐስ ዘለኹ በቃ ክመጽእ ከለኹ ብዚ ሪከርድ ክመልእ ከለኹ ብስሓቂ ደጀምረኒ ዘሎ ጎይታ በቃ ዋው ኣሰይ ሰይ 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 የሱሰይ ቴንክ ዩ ጂሰስ። ዋው እንታይ እስከ ዋው ብዙሓት ሰባት ይዕንቶም ይኽፈት ኣሎ በቃ ኣነ ንድዒ ኣዝየ ሓጐሰይ ምግላፅ ኢነ ኣለኹ በቃ ብጣዕሚ ብጣዕሚ ብዙሓት ሰባት ይዕንቶም ይኽፈት ኣሎ በዚ ለንቅነ ዝሕልፎ ዘለኹ ኢየሱስ ክርስቶስ ብስሓቂ ደጀምረኒ ዘሎ ሃሌሉያ። ዋው ክብሪ ንዑኡ ይኹን። ናይ ሎም መዓልቲ ኣምፅያ ዘለኹ ኣርእስቲ ዋው ንብዙሓት ኦርቶዶክሳውያን ንብዙሓት ከም ካልእ ኮይና ተረዲኣቶም ዝተዳናገሩ ንብዙሓት በቃ ንብዙሓት እንታይ ትብል እያ ኣብ ወንጌል ሉቃስ ምዕራፍ 5 ቁፅሪ 14 ዘሎ ርእስኻ ናብ ካህን ኬድካ ርእስኻ ኣርኢ ዝብል ወይ ድማ ርእስኻ ኣመርምር ዝብል ብጣዕሚ ብዛዕባ ኼድካ ናብ ካህን ኬድካ እዩ ዝንሳሕ መሲልዎም ኦርቶዶክሳውያን ብጣዕሚ ሃፂፆም ጌጋ መንገዲ ጌጋ መንገዲ እናኸዱ ኣክንዲ ናብ ቅድሚ ክርስቶስ ሓጢኣቶም ሒዞም ናብ ቅድሚ ክርስቶስ ይቕረበለና ኢሎም ኣክንዲ ከይቀርቡ ናብ ሰብ ከይዶም ክሰግዱን ክፍገሙን በቃ ተደናጊሮም ነቲ ጥቕሲ ራእይዎ ብዘይከውን ተረዲኦሞ ሕጂ እንታይ ማለት ምዃኑ ትርጉሙ ክንሪኦ ኢና። ብሓደ ንኹን ተባርኹ። የሱስ ክርስቶስ የፍቅረኩም እዩ። ሕራይ በዚኣ ክጅምረልኩም እየ። ብምስትውዓል ረአዩ ካብ ሉቃስ 5:12 ክጅምረ ረአዩ። ሕጂ ብምስትውዓል ረአዩ ኮነ ድማ ኣብ ሓንቲ ዓዲ ከሎ እንሆ ለምፂ ዝመልኦ ሰብኣይ ኣብኣ ነበረ። ንየሱስ ምስ ረአዮ ብገጹ ተደፊኡ ጎይታይ እንተ ትፈቱስ ከተንፀሓኒ ትኽእል ኢኻ ኢሉ ለመኖ። 13 የሱስ ድማ ፈቲ ኣለኹ ንጻህ ኢሉ ኢዱ ዘርጊሑ ተንከዮ ብኡብኡ እቲ ለምፂ ሓደጎ። 14 ሕጂ ብዚኣ ኣድልያትና ደላ ረአይዋ ንሱ ከዓ ኺድ ርእስኻ ንኻህን ኣርኢ ረአዩ። እዚኣ ኺድ ርእስኻ ንኻህን ኣርኢ ስለ ዝነጻሕካ ድማ ምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋእቲ ሰውእ እምበር ንሓደ እኳ ኣይትንገር ኢሉ ኣዘዞ። ርኢኹም እታ ደሊና ደለና ሕጂ ንሱ ከዓ ኺድ ርእስኻ ንኻህን ኣርኢ ዝብል እዩ። ኦርቶዶክሳውያን ነዚኣ ምስ ረአዩ ናብ ካህን ኬድካ እዩ ዝንስሕ ኢሎም ናብ ካህን ኬዶም ንስሑ። እዚ እንታይ ማለት ምዃኑ ኸ ተረዲእዎም ድዩ ኣይተረድኦምን ዘሎ ረአዩ በሉ እንታይ ይብሎ ኣሎ? ኪድ ርእስኻ ኬድካ ናብ ካህን ኬድካ ርእስኻ ርኢልዎ እቲ ንሙሴ ዝግባእ ኸ መስዋእት ከዓ ኣቕርብ ኢልዎ ኣሎ። ንሙሴ ዝግባእ መስዋእት ከዓ ኣቕርብ ኢልዎ ኣሎ። ኣስተውዕሉ ሕጂ ሕጂ ናብ ሓደ ቦታ ክወስደኩም እየ። ናብ ዘለዋውያን ምዕራፍ 13 ቁፅሪ 1 ክወስደኩም እየ። ኣስተውዕሉ። ቅድሚኡ ግን ሓደ ነገር ክረዳእኩም። ኣብ እስራኤል እንታይ ነይሩ መስለኩም? ኣብ ኣይሁድ ሕጊ ኣይሁድ ማለት እዩ በቲ ናይ ሙሴ ሕጊ ማለት እዩ ሓደ ሕጊ ነይርዎም። ሕማም ቆርበት ዝሓመሙ ሰባት ብዛዕባ ሕማም ቆርበት ዝሓመሙ ሰባት ሕግታት ነይርዎም ሙሴ ዝሃቦም ሕጊ ማለት እዩ። ሕጂ ብዛዕባ እቲ ናይ ሕማም ቆርበት ዝተዋህበ ሕጊ ንክፍፀም ይኺድ ናብ ካህን ዝብሎ ዘሎ ኢየሱስ ክርስቶስ እንታይ ተዋሂቡ ነይሩ? ሕማም ናይ ሕማም ቆርበት ሕጊ እንታይ ተዋሂቡ ነይሩ? ብዛዕባ እዚ ክንፈልጥ ቅድም ኣለና መጀመርታ ክንርድኦ ተኮይና። ስለዚ ዘለዋውያን ምዕራፍ 13 ቁፅሪ 1 ክወዘኩም እየ። እታ ኣርእስቲ እንታይ ትብላላ? ሕግታት ብዛዕባ ሕማም ቆርበት። ኣስተውዕሉ። ብዛዕባ ሕማም ቆርበት ሕጊ ስለ ዝነበረ ኢየሱስ ክርስቶስ ከዓ ሕጊ ከይጠሓሰ ስለ ዝሓልፍ ነበረ ነቲ ሕጊ የኽብሮ ስለ ዝነበረ ኪድ ናብ ካህን ኬድካ ርእስኻ ርኢልዎ። እንታይ እዩ ቲ ሕጊ ነይሩ ግን? ኣብዚ ንርአዮ ርእዩ ከነንብቦ ኢና። እንታይ ይብላ ኣሎ ትርእስቲ? ሕግታት ብዛዕባ ሕማም ቆርበት። ኣስተውዕሉ ሕጂ ናብ ካህን ኬድካ ርእስኻ መርምርሲ ወይ ድማ ርእስኻ ርኢ እንታይ ማለት ምዃኑ ሕጂ ክንፅረልኩም እዩ። ስቑኢልኩም ብኻልእ ዓይነት ርድኢት ትኸድዎ ዘለኹም ቁፅሪ 1 ከምዚ ይብል ኣሎ። እግዚኣብሔር ድማ ንሙሴን ኣሮንን ከምዚ ኢሉ ተዛረቦም። 2 ሰብ ኣብ ቆርበት ስጉኡ ሕበጥ ወይ ሽሕር ወይ ብሩህ ብሮት እንተለዎ ኣብ ቆርበት ስጉኡ ከዓ ከም ቁስሊ ለምፂ ራእዩ ለምፂ መፅያ ሕጂ ብዚ ሪኢኹማ ለምፂ ዝበለ እንተኾነ ናብ ካህን ኣሮን ወይ ካብቶም ደቁ ካህናት ናብ ሓደ የምፅእዎ። ርኢኹም እንድሕር ከምኡ ኣለዎ ኮይኑ ናብቶም ካህናት የምፅእዎ ብላ ኣሎ። ርአዩ ሕጊ ናይ ኣይሁድ እዩ እዚ። ብዛዕባ ሕጊ ናይ ኣይሁድ እዮም ዝነብሩ ዘለዉ ኦርቶዶክሳውያን ራእዮም ናብ ካህን ኪድ ርአዩ። ንኺድ ንቐፅል። 3 እቲ ካህን ድማ
ነቲ ኣብ ቆርበት ስጉኡ ዘሎ ቁስሊ ይርአ። ርኢኹም ናብ ካህን ኬድካ ርኢልዎ ምሽ ኢየሱስ ክርስቶስ ርአዮ። እቲ ካህን ከዓ ነቲ ቁስሊ ይርአ። ኣብቲ ቁስሊ ዘላ ፀጉሪ እንተ ፃዕደወት፣ እቲ ቁስሊ ከዓ ካብ ቆርበት ስጉኡ ጎድጊዱ እንተ ተረአየ፣ ቁስሊ ለምፂ እዩ። ረአዩ ለምፂ ምዃኑ ንመለለይ ዝጥቀምሉ ነበሩ እዩ። እቲ ካህን ምስ ረአዮ ርኩስ ምዃኑ ይንገር። ረአዩ ርኩስ ድዩ ኣይኮነን ንምንጋር እዩ ናብ ካህን ንኸይድ ደሎ። ምክንያቱ ለምፂ ተወፂእካ ብሓጢኣትካ እዩ ለምፂ ዝወፀካ ነይሩ ኣብቲ ሽዑ። ኣብዚ ሕጂ እዋን ለምፂ ወፂእካ ገለመለ ብሓጢኣትካ ኣይኮነን። ኣብቲ ሽዑ ግን ሓጢኣት ዝገበረ ለምፂ ይወፆ። ኣሮንን ሚርያምን እንድሕር ዳ ርኢኹሞ ንሙሴስ ምስ ተቃወሞ ኣብ ከሎ ለምፂ ይወፂዎም። ኣብ ዝህሉ ይቁለኩም ምዕራፍ 12 ቁፅሪ 10 ዘሎ ሚርያም ለምፃም ከም ዝኾነት ክትርእይዎ ትኽእሉ ኢኹም። ስለዚ ኣብዚ ናይዚኦም ድማ ከምኡ ማለት እዩ። ክቕፅለልኩም እየ ቁፅሪ 4 እቲ ብሩህ ብሮት ኣብ ቆርበት ስግኡ እንተ ፃዕደወ፣ ካብቲ ቆርበት ከዓ ዓሚቑ እንተ ተረአየ፣ ፀጉሩ እውን እንተ ዘይፃዕደወ፣ እቲ ካህን ድማ ነቲ ቁስል 7 መዓልቲ ይዕፀዎ። ርኢኹም ኣዝዩ ሕጊ ከቢድ ሕጊ ነይሩ ብዛዕባ ሕማም ቆርበት። 5 እቲ ካህን ከዓ ካብ 70 መዓልቲ ይርአዮ፣ እንሆ ድማ እቲ ቁስሊ ከምቲ ዝነበሮ እንተሎ፣ እቲ ቁስሊ ከዓ ኣብቲ ቆርበት እንተ ዘይለሓመ፣ እቲ ካህን ካልኦት 7 መዓልቲ ይዕፀዎ። ሕጂ እቲ ሕሙም ንምንታይ እዩ ናብ ሰብ ክቐርብ የብሉን? ከምኡ ዓይነት ሕማም እንተለዎ ናብ ሰብ ክቐርብ የብሉ። ናብ ሰብ ክቐርብ እንድሕር ደይብሉ ኮይኑ ግን እቶም ካህናት ቅድም ክርእይዎ ኣለዎም። እቶም ካህናት መርሚሮም ስኻ ናብ ሰብ ኣይትቕረብ ናትካ ወልክዕ ሕማም ለምፂ እዩ እንድሕር ኢሎም ሞ ናብ ሰብ ክቐርብ የብሉን። ምክንያቱ ናብ ሰብ ተቐሪቡ ሰብ እንድሕር ተንኪፍዎ እቲ ሰብ ንባዕሉ ርኩስ እዩ ዝኸውን። ርኩስ ኢኻ ትኸውን ንዛ ሓመመ ተተንኪፍካ እያ ዋላ ገዝኡ እንድሕር ተንኪፍካ እያ። እዚ ዘሕጊ ናይ ሪኹም ካብ 13 ጀሚሩ ክሳብ ታሕቲ ደሎ ኩሉ ንድሕር ክሳብ 14 ቢብሞ ድሓመመ ሰብ ከምዚ ሕማም ቆርበት እንድሕር ዳኣር ርኩስ ኮይኑ ናይ ብሓቂ እንድሕር ኮይኑ ለምፂ እንድሕር ገዝኡ ተንኪፍካ ያሲ ገዝኡ እንድሕር ኣቲኻ ክዳን ዝደቀሰሉ ወይ ገለ ተተንኪፍካ ንስኻ ንባዕልኻስ ርኩስ ኢኻ ትኸውን። ስለዚ ካብ ሰብ ክርሕቕ ስለ ዘለዎ እዩ እዚ ለምፂ ብካህናት ዝምርመር ነይሩ። ምክንያቱ ኣብ እስራኤል ከምኡ እዩ ነይሩ። ሓጢኣት ተጌርካ ዳይረክት ኢኻ ተቐፃዕ ነርካ። ኣብዚ ሕጂ ፀጋ ክርስቶስ የሱስ ስለመፅኡ ዘሎ ዳይረክት ኮንካን ተቐፃዕ ናይ ምሕረት ዘመን እዩ። ኣብቲ ሽዑኡ ዳይረክት ኢኻ ተቐፃዕ ከለኻ እዚ ሕጊ ክፀርዎ ዘይክእሉ ሕጊ እዩ ነይሩዎም። ሕጂ ከምዚ ዝብለኩም እዚ ሕማም እዚ ስለ ዝነበሮ ኢየሱስ ክርስቶስ ንምንታይ ኪድ ናብ ካህን ኬድካ ርእስኻ ርኢ ዝብሎ ዘሎ ናብ ካህናት ከይዱ ርእሱ ኸርኢ እንድሕራርእዩ እቶም ካህናት ሽዑኡ ውፅኢታዊ ኮይኑ ክረኽብዎ ስለ ዝኾኑ ኢየሱስ ክርስቶስ ቀልጢፉ እንታይ ኢልዎ ዳይረክት ኣብኣ ከሎ ናብ ካህን ኬድካ ርእስኻ ርኢ ምስ በለ እቲ ንሙሴ ዝኸውን መባእ ድማ ኣቐርብ ኢልዎ። ንምንታይ ይኸምኡ ድብሎ ደሎ ኦሬዳ ሓዊኻ ኢኻ እኳ ድብሎ ደሎ ከምዚ ሓወየ ምልክት ማለት እዩ። እንድሕር ሓዊኻ ኬድካ ናብ ካህናት ኬድካ ርእስኻ ኣመርሚርካ ናብ ካህናት ኬድካ ሓዊኻ ምስ በሎካ ሽዑኡ እቲ መባእ ናይ ሙሴ ተውድቕ ስለ ዝነበረ ኣብ 14 ከወርደኩም እየ ዘለዋውያን 14 ቁፅሪ 1 ረእይዎ። ሕጂ ብዛዕባ እቲ ክኢሉ ክመፅእ ክእል እዩ ከቶም ብቦ ትኽእል ኢኹም ነዊሕ ስለ ዝኾነ ኣርእስ እንታይ ትብላላ ካብ ዝላገብ ሕማም ቆርበት ምንፃህ ረአየ ናይ ምንፃህ እዚኣ ኸዓ እቲ ኣርኢኹም ሕግታት ሕማም ቆርበት ከነንብባ ፀኒሕና 13 እዚኣኻ ምንፃህ እንድሕር ነፂህኻ ኸ እንድሕር ነፂህኻ ማለት እንድሕር ሓዊኻ ምንፃህ ማለት ሓጢኣትካ ትሓዲግልካ ኣሎ ማለት እዩ። ምክንያቱ እቲ ሕማም ቆርበት ብሓጢኣት እዩ ዝመፀካ ኢልና ሕጂ ራእዩ ቁፅሪ 1 እግዚኣብሔር ድማ ንሙሴ ከምዚ ኢሉ ተዛረቦ 14 እያ ሕጂ ካብታ 13 ክነንብባ ፀኒሕናስ ናብ 14 ምዕራፍ ወሪድና ኣለና። 2 ነቲ ለምፃም ብመዓልቲ ምንፃሁ እቲ ሕጊ እዚ ይኹን ናብ ካህን የምፅዎ። ራእዮ ብመዓልቲ ምንፅሁ እቲ ሕጊ ከምዚ ይኹን ናብ ምንታይ የምፅዎ? ናብ ካህን የምፅዎ። እቲ ሕጊ ራእዮ እንታይ ይብላሉ? ናብ ካህን የምፅዎ። ኢየሱስ ክርስቶስ ብኸምኡ ኺድ ናብ ካህን ድብሎ ደሎ። ምክንያቱ ሕጊ ናይ ኣይሁድ እዙ። 3 እቲ ካህን ከዓ ናብ ወፃኢ እቲ ሰፈር ይውፃእ፣ እቲ ካህን ድማ ይርአዮ። ርኢኻ ናብ ካህን ኬድካ ርእስኻ ርኢ ዝብሎ ዘሎ ወይ ርእስኻ መርምር ዝብሎ ዘሎ ኢየሱስ ክርስቶስ ናብ ካህን ይርአዮ ስለ ዝብል ዘሎ እቲ ካህን እዚኣ ሕጊ እዚኣ ስለዘይጠሓሳ እዩ ኢየሱስ ክርስቶስ። ራዮ ኢየሱስ ክርስቶስ ነቲ ሕጊ ይጥሕሶን እዩ ዘሎ። እቲ ካህን ድማ ይርአዮ ምስ በለ እንሆ ከዓ እቲ ቁስሊ ለምፂ ኣብቲ ለምፃም እንተ ሓወየ። ራእይዎ ሕጂ ሽዑ እቲ ካህን ስለ እቲ ዝነፅሀ 2 ንጹሃት ኣዕዋፍ ብሂወተን ዕንጨይቲ ቴድሮስን ፅሩይ ቀይሕ ፈትልን ስምዕዛን ከዓ ክወስዱ ይኣዝዝ። ራእይዎ እቲ ንሙሴ ርኢኻ ድብሎ ደሎ እግዚኣብሔር ኣምላኽ
ሞባ የውደቁ ሽዑን ድሕር ነፂ እዩ ይብሎ ኣሎ። ኢየሱስ ክርስቶስ ሕጂ ናብ ካህን ኬድካ ርእስ ኻርኢ እቲ ንሙሴ ዝተባሃለ ከዓ ሞባ ኣውድቕ ዝብሎ ዘሎ ሓዊኻ ኢኻ እዩ ዝብሎ ዘሎ ኦሬዲ ሓዊኻ ኢኻ። ምክንያቱ ሕጊ ናይ ኣይሁድ ነይሮም። ሕጂ ኦርቶዶክሳውያን ሲ ብዛዕባ እንታዮም ባሬቶ ናብ ሙሴ ሒዞም ድዮም ክኸዱ? ናይ ሙሴ ከምቲ ንሙሴ ባሬቶ ዝበሎ ርግቢት ዝበሎ ርግቢት ሒዞም ድዮም ክኸዱ ሕጂ ናብ ካህን? እንታዮም ዝብሉ ዘለዉ? ብዛዕባ እንታዮም ዝዛረቡ ዘለዉ? እዚ ሕጊ ኣይሁድ እዩ። ኦርቶዶክሳውያን ራእዮም ኣብዚ ሕጊ ኣይሁድ እዮም ክነብሩ ዝፍትኑ ዘለዉ። ናብ ካህን ኬድካ ርእስኻ መርምር እንዲልዎ ኢየሱስ ክርስቶስ ይብሉ ኣለዉ። ገና ኢየሱስ ክርስቶስ ኣብ መስቀል ስለ ደሙ ዘይፈሰሰ ነበረ። ገና ብዛዕባ ሕጊ ብሉይ ዝንበር ነይሩ። ስለዚ ኺድ ናብ ካህን ዝብሎ ዘሎ። ተረዲእኩም ዶ? ስለዚ ርኢኹምዎ ኣለኹም ኦርቶዶክሳውያን ናበይ ገጾም ኸድለዉ ንካህን ኬድካ ርእስኻ ኣመርምር ኢልዎ እንድዩ እናበሉሲ ይዛረቡ። ዋ ኣቶም ሰባት እሞ ቐጽሉ ኣባታ ትሕትያ ደላኻ እንታይ ድያ ትብለላ? ንካህን ኬድካ ርእስኻ መርምር ምስ በለሲ እቲ ንሙሴ ዝኸውን ሞባ ኣቕርብ ኮይልዎ ኣሎ። እሞ ንሙሴ ዝኸውን ከተቕርቡ ዶ? ኣስተውዕልዎ ባ እዚ ናይ በዓል ሙሴ ዝነበረ ሕጊ እዩ ዝዛርብ ዘሎ። እስኻትኩም ኣበይ ኣለኹም? መንፈሳዊ ህይወት ከመይ ኣሎ? ጠቕላላ የለኹምን ኦርቶዶክሳውያን። ኣብቲ ናይ ሙሴ ኢኹም ትነብሩ ዘለኹም። ውፁ ካብኡ። ዝቐተለ ቀተል ገለመለ ኣውኢታት ኢኹም ዘለኹም ብለኩም ኣለኹ። ስለዚ ካብኡ ውፁ። እሱ ናይ ንእስራኤላውያን ንኣይሁድ ዝተዋህበ ሕጊ እዩ ነይሩ። ተወዲ እዩ ስኻ ተፈፀመ ኢልዎ ኢየሱስ ክርስቶስ ኣብ መስቀል ኮይኑ ተፈፀመ ኢሉ። ስለዚ ቅድሚ መስቀል ስለ ዝነበረ እዩ ንኪድ ናብ ካህን ኬድካ ድብሎ ደሎ እምበር ድሕሪ መስቀል ግን ከምኡ ኣይከውንኒ። ምክንያቱ ተወዲ እዩ ተፈፂሙ። ቅድሚ መስቀል ምስ ቃሉ ግን ናብ ካህን ኬድካ ርእስኻ ክብሎ ግድን እዩ። ምክንያቱ ኣብቲ ብሉይ ዝነብር ነይሩ ኢየሱስ ክርስቶስ ግዝረት ክግዘር ከሎ እሱ ናይ ብሉይ ምንባር እዩ። እምበር ሕጂ ከምኡ የድልየካ ማለት ኣይኮነን። ስለዚ ኣየናይ ናይ ሓድሽ ኪዳን ኣየናይ ናይ ብሉይ ኪዳን ብምስትውዓል ክትፈላልይዎ ይግባኣኩም እዩ ኦርቶዶክሳውያን። ገና ደቂስኩም ኢኹም ዘለኹም ተሱ ተባራበሩ ተባራበሩ። ስቂኢልኩም ከምዚ ኦርቶዶክስ ሓቀኛ ትመስለኩም ኣላ ተሽከዐኩም እያ ዘላ ወላ ሓንቲ ናይ ምትላል እዩ ናይ ምትላል መንገዲ እዩ። ምክንያቱ ሲ ራዮ ናብ ካህን ኬድካ ርእስኻ ኣመርምር እዚኣ መዋእልኩም ከይፈለጥኩማ ክንደይ ጌርኩም በቃ ክንደይ ክንደይ ግዜ በቃ ንዓናውኡ ከለና ከምኡ ጌርኩም ተሽኩዕና ነርኩም ሲ ሕጂ ኸ ንክንደይ ተዳናግረዎም ኣለኹም። ሕጂ ራዮ ናብ ጎይታ ምስ መፃና በሪሂልና ንስኻትኩም ከዓ ናብ ጎይታ ንዕመ ክበርሃልኩም እዩ ዝራእይዎ። ኣንብቦ ምዕራፍ 13 ምዕራፍ 14 ዘለዋውያን ብዛዕባ እዮም ዝዛረቡ ዘለዉ። ኩሉኡ ደሎ ሕማም ቆርበት ዝብል እንታይ ከም ትገብር ሕማም ቆርበት ዝሓመመ ናብ ካህን ከይዱ ከም ዝምርመር እቲ ካህን ነቲ ሕማም ቆርበት መርሚሩ ድሕሪ ሕማም ቆርበት ኮይኑ ፀኒሑ ናብ ሰብ ክቐርብ ከም ዘይብሉ በይኑ ክፍለ ከም ዘለዎ ብዛዕባ እዩ። ስለዚ ኢየሱስ ክርስቶስ ስለ ዝነፀት ወዲ ኪድ ኢልዎ ኣንፅሂዎ ኣንፅሄካ ኪድ ሓዊኻ ኦሬዲ ተሓዊኻ ሞባ ኢኻ ናይ ሙሴ ተቐርብ። ስለዚ ከምዚ ሓወየ ምልክት እዩ ኪድ ሞባ ኣቐርብ ናይ ሙሴ ኸዓ ኢልዎ። ናብ ካህናት ኬድካ ርእስኻ ምምርማር ግን ግድን እዩ ነይሩ ትሽዑ። ምክንያቱ ናብ ካህን ኬድካ ርእስኻ እንተዘየመርሚርካ እቲ ህዝቢ እውን ኣይኣምነካን እዩ። ተመርሚርካ ሞባ ኣቕሪብካ ገለ ተርኢካ ሰብ ኣብቲ ቤት ጸሎት ግን ኦሬዲ ተኣሚንካ ኣለኻ ዋላ ብኣምላኽን ብሰብን ማለት እዩ። ሕጂ ግን ናብ ካህን ኬድካ ርእስኻ ባሬቶ ምቕራብ ኣየድልየካ ገለ የድልየካ ደም ኢየሱስ ክርስቶስ ፈሲስልካ እዩ ንዓ ናበይ ደሊኻ ሞባእቲ ናይ ሙሴ ከተውድቕ ዋ ንዕመ ባ ኦርቶዶክሳውያን ውፁ ካብዚ ብሉይ ኪዳን ኣይትሰምዑ እንዲኹም ውፁ እስክበጃኹም ኢልናኩም ኣብ ደኣመት ንግደት ኢልኩም በጊዕ ትሓርዱ ደም ተፍስሱ ዋ ንዕመ ባ ኣልግሱ በጃኹም ካብዚ ናይ ብሉይ ነበረ ሕጊ ንዕመ እስኪ ንዑ ጎይታ ተቐበሉ በቃ ሎም መዓንቲ ጎይታ መቕባል ከድልየኩም እዩ። ስለዚ እቶም ናብ ካህን ኬድካ ርእስኻ ኣመርምር ትብሉ ናብ ክርስቶስ ኢየሱስ መፂኹም ንዕመ ንዕመ ንስሓ ውሰዱ ናብ ክርስቶስ ኢየሱስ። ኣብ ሰብ ከይድኩም ኣይቲ ንርእሲኡ እቲ ካህን ትብልዎ ዘለኹም ኣብ በቀሺ ትብልዎ ዘለኹም ንባዕሉ ርኢኹም ወይኹም ብቐዳሚ ሓንቲ ጓል ኣትያ እዞም ኣቕሸሽቲ በቃ ዘሚኺ ክኺድ ይብሉኒ ርኢኹም እቶም ፈሪሳውያን ዝገብርዎ ነበሩ ልክዕ እዚኣ ክዝሙ ረኺብናያ ኢሎም ዝቕጥቅጥዋ ነበሩ ብዳር ብኣምኒ ከምኡ ማለት እዩ። ስለዚ ንዕመ ናብ ኢየሱስ ንዑ። ኣነ ንዕመ ናባይ ምፁ ገለ እዩ ኮንኩን ድብለኩም ዘሎ ናተይ ዝና ይኮንኩን ድሰብከኩም ዘለኹ እንታይ ዳ ናብ ክርስቶስ ኢየሱስ ቃል ኣምላኽ ኣንበቡ በቃ ወላ ሓንቲ ክብለኩም ኣይክእልኒ ቃል ኣምላኽ ኣንበቡ ግን ብለኩም ኣለኹ። ተባረኹ። ኢየሱስ ክርስቶስ የፍቅረኩም እዩ። ዘመን ሂወትኩም ይባርኽ። ብሽም ኢየሱስ ባሪኸኩም ኣለኹ።